ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ድምፃዊ ኤፍሬም ኣማረ እውን ኣብ ናይ ፍቕራዊ ሰዓት ዝተለዓልዎ ስእልታት ብምድምሳሱ ኣስዒቡ እውን እዞም ክልተ ኣዝና ነኽብሮም ስነ ጥበባውያን ድማ መሕፀቢኹም ልውሓጥኹም ናብ መጨረሻ ልወረድኹም ብስሩ ሃመ ገይረን እየን ምሳኹም ላነብራ ነይረን ፈጣሪ ይፈልጡና። ዕጥቂ ስንቂ ኦረዲ ካብ ባዕሉ ካብ ፌደራል መንግስቲ እዩ። ብጣዕሚ ገርመካ። ብዛዕባ እዚኣቶም ካልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ፀብኹ ላሕና ዲኹም? ጥዕና፣ ስራሕ፣ ቤተሰብ ኩሎ ቦትኡ ድዩ? ተመስገን ተመስገን። ሶ ይሰኣን። ብምቕፃል ናብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጨዋወት፣ ክንዘናጋዕ፣ ኣብዚ ማሕበራዊ ሚድያ ሓደሽ ዘሎ ነገራት ክንርኢ ኣብ ቦታና ተረኽና መፂና ኣለና። ቅድመ ቪድዮና ምተና ግን ነሻነ ዝሓደሽ ኢልኹም እንታይ ትፅበዩ ኣለኹም? ሰብስክራይብ ብምግባር ቤት ዝኾኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ምእንታን ክትበፅሕ ላይክ፣ ሼር ምግባር ይንረስዕ። ሕዚ ናብ ቪድዮና ከተወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ እየ ዝሓትት። ሰናይ ፃንሒት። እሺ ኣሕዋት፣ እስ ቪድዮና መጀመር ክኾነና ብዚኣ ንጀምር። ኣቱም ህዝቢ፣ እዚ በረድ ወዲ በረድስ ብኸመይ ተመሓድርዎ ኣለኹም? ኣነስ ኣቢኒ እኮ ኣብቲ ሲስተም ግዲ ክሳብ ሎም ዘይኣተኹ ኮይነ እናሰተኹ ዜና ክሕልፍ ዝግብኣኒ እናፀረኩ እየ ውዒለ ዘለኹ። ነለኩም ፍርቂ ጎድና በዚ ፀሪገ፣ ፍርቂ ጎድና በዚ ተሪፍኒ ኣሎ። ናይ በይነይ ሚነዋል እየ ዝውዕል ዘለኹ። ኣባና ጥራይ ድዩ ወላ ኣባኹም እዩ? ኣይከኣልኩዎን፣ ኣነስ ኣይከኣልኩዎን፣ ኣይከኣልኩዎን። ናበይ ጠፊኡ ዜና? ዜና ናበይ ጠፊኡ ዝሓውና ከይትብሉ። ዋይ መኪናይ ፅብቕቲ ዘይግብኣኪ። ኣይ ካብ ንዓኽስ ንዓይ፣ ካብ ንዓኽስ ንዓይ። ኣነ እውን እንታይ ገበርኩ? ዋይ መኪናይ ፅብቕቲ፣ እስኺ ዶ ንቁሪ፣ እስኺ ዶ ንፃዕዳ፣ እስኺ ዶ ንበረድ። ዋይ መኪናይ ኣነስ ኣንታ እቲ ዓራት እየ ዶ ንደገ ከውፅኦ ንዓ ከእትዋ ናብቲ ገዛ። ማዕፆ ኣይኣኽልኒ ከዓ ማዕፆ እምበር መእተኽዋ ናብቲ ገዛ። ደይ በይነ እየ ዝሓድረሉ ዘለኹ እቲ ዓራት በዚ ቁሪ እዚ። በኻታ መኪና ኣብቲ ገዛ ኣትያ እዝግያ። በዝኾነ ድሓር እየ ክወፀላ። ፍርቂ ፀሪገ ፍርቂ ኣኽለኒ። ታቡነ ክሰቲ፣ ታቡነ ክሰቲ ወሪድኒ። ታቡነ ክሰቲ። ኣየሳእነና እዞም ኣሕዋተይ፣ እናፀረካ እናሰተኻ እዩ ዘሎ። ጋዜጠኛ ነሽነሽ ካብ ሃገረ ጀርመን የቐንየሎ። ፅቡቕ ፅቡቕ። ነሽነሽ ሓውና ቡናኻ ስተ፣ ቡናኻ ስተ ኣቲኻ ማለት ቁሪ ሰዓል ክሕዘካ። ብምቕፃል ካብ ናይ በረድ ገለ ጉዳይ ከይወፃና እዛ ቪድዮ እዚኣ ንረኣያ። ኣብ ካናዳ ትፈልጥዎ ሰብ እንተለኩም ኣብዚ ሰዓት እዚ ልዕሊ ማንም ግዜ ደሃዮም ግበሩ። ምክንያቱ እዚ ትሪእዎ ዘለኹም ምስሊ ኣብዚ ሰሙን እዚ ኣብ ካናዳ ዝተወስደ ምስሊ እዩ። ካናዳ ልዕሊ ማንም ግዜ ሪኣቶ ዘይትፈልጥ ዓቐን ቁፅሪ ናይ ዛሕሊ ኣጋጢሙ ይርከብ ኣሎ ኣብታ ሃገር። ክሳብ ኔጋቲቭ 50ን ልዕሊኡን እናኸደ እዩ ዝርከብ ዘሎ ማለት እዩ። ኣብ ገለገለ ከተማታት ድማ ኣብ ዓለምና እተን ዝዘሓላ ከተማታት ተባሂለን ይፅዋዓ ኣለዋ፣ ኣብ ካናዳ ዝርከባ ዘለዋ። ኣብ ገለገለ ማሕበራዊ መራኸቢታት ብዙሓት ኤርትራውያን ምስልታት ሼር ክብሉ ርኢኹሞም ኣለኹም። መካይኖም ብምሉእ ብምሉእ ተዓፊነን ወላ ሓንቲ መርኣዪ ዝበሃል የብለን፣ ክፍሕርወን ርኢኹም ኣለኹም። እዚ ከዓ እዚ ትሪእዎ ዘለኹም ምስሊ ድማ ናይቲ ከተማ ሙሉእ እዩ ማለት እዩ። ብኸመይ መገዲ ተዓፅየን ከም ዘለዋ ማለት እዩ። ተደራርዩ እዚ ዘሎ ናይ ፓርኪንግ ቦታ መካይን ተዓሽገን ማለት እዩ። ምናልባት ብዛዕባ እዚኦም ሰብ እዚኦም ኣብ ዩቲዩብ ተዛሪብና ኣለና፣ ግደፍዎም ማለት እዩ። ምክንያቱ ወፃእተኛታት ክኾኑ ስለ ዝኽእሉ ማለት እዩ። እዚ ኣጋጢሙ ዘሎ ዛሕሊ ግን ንዓለም ሙሉእ ኣሰንቢዱ ይርከብ ኣሎ ማለት እዩ። ስለዚ ኣብዛ ሃገራት እዚ ትፈልጥዎ ሰባት እንድሕር ኣለኩም ኮይኑ ደሃዮም ግበሩሎም። ትፈልጥዎ ሰብ ኣለኩም ድዩ? መሊኦም እምበር መሊኦም። ኣነ ኩሎም መብዛሕትኦም ተኸታተልተይ እኮ ብኡ ገፅ እኮ ኢኹም፣ ብኡ ገፅ ኢኹም። በረድ ገለ ተሳቒ ኣለኹም። ኣነሲ እንታይ እዩ ቪው ናይቲ ቪውስ ውሒድን እዩ ኣለኹ። ለካ በረድ ገለ ተሳቒኹም መኪና ንምፅራግ ኢኹም ትወፁ ኣለኹም። ኣነ ሕዚ ተረዲእኒ፣ ሕዚ ተረዲእኒ። ብምቕፃል ኣነ ዝገርመኒ ሲ እዚ በረድ ገለ ሕማቕ ድዩ ኣሕዋት? ሕማቕ ድዩ? ትፀልእዎ ዶ? ማለት ንሕና ብኣካል ርኢናዮ ስለ ዘይንፈልጥ ፅቡቕ ኮይኑ ዝረአየና። ዋላ ኣነ ዝፈትዎ ናርአናዮ ነበርና ሲ በቃ ፅቡቕ ብኣካል ትሪኦ ከለኻ ዝኾነ ኮይኑ ዝረአየና። ናይ ኩላትና ሓበሻ ኣብዚ ዘለና ማለት እዩ። ሕዚ ሕማቕ ድዩ ፅቡቕ ሲ ንገሩና ሲ ኣረዱና። እሺ ኣሕዋት፣ ዝተወሳ ይብለና ኣሎ። 5,000 ብር ገዝሚ ንሓደርናያ ክነሐጉስ ኢና። መርሓዊ ሓሪቑ እሺ። ሓድጉ ገረሳሚኤል እውን ኣነ እውን እያ ንሓደርኩያ ከሐጉስ እየ ኢሎም 500 ቅርሺ ብድምር 2,000 ቅርሺ እያ ንሓደርናያ ክነሐጉስ ኢና። ዝወደይ ምስ ናይ ዓንተወያ ናይ ዓንተወ 3,000፣ ንዐይ 2,000፣ 5,000 እያ ጠቕላላ ገዝምኻ ዝወደይ ንሓደርናያ ክነሐጉስ ኢና። ሕደጉ ኣሕዋት፣ ሕደጉ እያ፣ ሕደጉ። እንታይ ኮንኩም ትስሕቁ ኣለኹም ማለት? እቲ ቅርሺ ዘይኮነ ስሒቕና ሲ እቲ ብጣዕሚ ዓው ምሃሎም እኮ እዩ። ሸቐስ ኢሎም ወይ ብውሽጢ ብሳይለንት ሙድ ገይሮም ክነግርዎ ክእሉ ነይሮም እዮም። እዚኣስ መብዛሕትኹም ብዙሕ ማይ ምስታይ ጥዑይ ድመስለኩም ኣለኹም። Let's get to work። ብመሰረቱ ኣካላትና ልክዕ ዓቐን ማይ ምስ ዓቐን ጨው ተተሓሒዙ ድመፅእ እያ ትወስድ። ኤክስፕሊሲት ዝኾነ ማለት እዩ። እንተ ደኣ እቲ ዓቐን ናይ ሶድየምን ፖታሽየምን ኣብ ደምና ዘሎ ተመዛቢዑ፣ ንስኻ ዲሃይድሬት ትኸውን። እዚኦም ድማ በቶም ኣንታይ ዳይሮቲክ ሆርሞንስ ዝበሃሉ፣ ኣንጊዮቴንሲን ቱ፣ ኣልዶስትሮን ዝበሃሉ ሆርሞን ይመሓደር። ዓቐን ሶድየም እንተ ደኣ ብጣዕሚ ጎዲሉ፣ ንስኻ ሃይፖናይትሪምያ ዝበሃል ሕማም ትሓምም። እዚ ድማ ስጋብ ክቐትለካ ይኽእል እዩ። ካብኡ ድባእሰ ግን እንታይ እዩ? ሃይፐርናይትሪምያ ነቲ ኤክሰስ ፍሉይድ ክሰድድ ክብል ድባእሰ ዲሃይድሬት ይገብረካ። ምኽንያቱ ስጋብ ዓቐን ናይ ማይ ኣብ ኣካላትካ ደሎ ካብቲ ዓቐን ናይ ጨው ክህልዎ ድግብኦ ድበዝሐ ድኾነ፣ ኣካላትካ ነዚ ክሊር ክገብሮ እዩ ድሓስብ። እዚ ፎጊ ብሬን ህልወካ፣ ፌንት ክትኣቱ ትኽእል ኢኻ። ሕጂ ነቶም ኤክሰስ ዝኾኑ ዋተር ክትኣሊ ክትብል፣ ነቲ ኤክሰስ ዝኾነ ወይ ዝያዳ ማይ ክትኣሊ ክትብል ኣካላትካ ቀቀልጢፋ ናብ ሽንቲ ትወስደካ ማለት እዩ። ሕጂ ቀቀልጢፍካ ክሸይን ከለኻ እንታይ ኢኻ ትገብር ዘለኻ? ምስኡ ተጼሮም ብጣዕሚ ብዙሓት ማዕድናት ክኸዱ ትገብሮ ማለት እዩ። ኦኬ? ኣብ ክንዲ ቀስ እንዳበለት ብድግባእ ትወስዶ፣ ኤክሰስ ወይ ድማ ካብ ዓቐኑ ንላዕሊ ዝኾነ ማይ ክትኣሊ ክትብል ምስኡ ኸዓ መዓት ማዕድናት ሒዛትልካ ትወጽእ። እዚ ድማ ኣዝዩ ውሑድ ዝኾነ ናይ ማዕድናት ዓቐን ክህልወካ፣ ብኡ ቢልካ ኸዓ ዲሃይድሬት ክትከውን ትኽእል። ዲሃይድሬት ብመሰረቱ ውሑድ ዓቐን ማይ ማለት ኣይኮነን፣ ማዕድናት ደይምዕሩይ ኮይኑ ማለት እዩ። ኣሕዋት፣ እዚ ቪድዮ ምስ ሰማዕናዮ እዩ ማለት ንመን ኢና ክንሰምዕ? ሓደ መጺኡ ማይ ስተዩ ኢለና፣ ብጣዕሚ ማይ ስተዩ። ሓደ ከምዛ ዝሰምዓ ኣለና እዛ ቪድዮ እዚኣ ድማ ማይ ብጣዕሚ ድሕር ሰተንኩም ክትቀትሞት ኢኹም ዳርጋ እዩ ዘሎ ዝወግዒ። ግን ካብ ዘይምስታይ ምስታይ ስለ ዝሕሹ ኢና ንስተ። ብምስታይ ዝመጽእ ሕማም ይሕሸና ወሮ ተዘይተጋጊ። እሺ ኣሕዋት፣ ኣውሳይዶና ኣሎ፣ እግዚኣብሄር ኣይድንጉን እዩ። እሺ። የዕሩኽ እዮም። ሓደ ዓይነት ድሌትን ትምኒትን ድማ ነበሮም። ትምኒቶም ክፍጽመሎም ድማ ንእግዚኣብሔር ኣምላኽ ኣብ ተመሳሳሊ ሰዓትን ተመሳሳሊ ሕቶን ሓተትዎ። እግዚኣብሔር ግን ነቲ ሓደ ብሕቶኡ መሰረት ዝደልዮ ሃቦ፣ ነቲ ሓደ ግን ከልከሎ። እዚ ዝተኸልከለ ሰብ እምበኣር ከምዚ ክብል ናብ እግዚኣብሔር ቅሬታ ኣቕረበ። ኩሉ ብኢድካ ምዃኑ ይፈልጥ እየ። ሂብካ እውን ኣይውድኣካን። ተዳሎ ኣምላኽ እውን ኣይኮንካን። እሞ ንምንታይ ደኣ ዝሓተትናካ ሕቶ ሓደ ክንሱስ ንዓርከይ ሂብካ ንዓይ ከልኪልካኒ ክብል ሓተተ። እግዚኣብሔር ኣምላኽ ድማ ከምዚ ክብል መለሰሉ፣ ወደየ፣ ንስኻ ዝሓተትካኒ እንተሂበካ ክትጠፍኣኒ ኢኻ። ንዕኡ ዝሓተተኒ እንተኸልኪለዮ ድማ ክጠፍኣኒ እዩ በሎ። እሞኸ ኣሕዋተይ፣ ንእግዚኣብሔር ኣምላኽና ንለምኖ፣ ተዘይሂብና ግን ኣይነማርሮ። እቲ ምንታይሲ፣ ንሕና ንደልዮ ኢና ንሓትት፣ እግዚኣብሔር ግን ንደልዮ ዘይኮነስ ዘድልየና እዩ ዝህበና። ደሓር ድማ ፈጣሪ ዝፈጠራ ነብሲ ኣይርስዕን እዩ። ኣታ ኣብ ጸበባ ዘለኻ ዘለኺ ዘለኹም ኣሕዋተይ ድማ ሓንቲ መጽሓፍ ቅዱሳዊት ጥቕሲ ክጋብዘኩም ይፈቱ። ንሳ ድማ እግዚኣብሔር ኣይድንጉን እዩ፣ እንተ ደንጉዩ ድማ ዝቐድሞ የለን። እሺ ኣሕዋት፣ ብጣዕሚ ደስ ዝብል ትምህርቲ እያ። ብጣዕሚ ማለት ሓደ ሓደ ግዜ ንፈጣሪ ንጥይቖ እሞ ክድንጉየና ከሎ ነንጸርጽር ገለ መለ፣ ግን ንደልዮ ዘይኮንና ብጣዕሚ ክንጥይቕ ዘለና ዘድልየና። ምኽንያቱ እቲ ንደልዮ ኢልና ንሓስቦ እውን ኣብ ዘይኮን ሰዓት መውደቒና ኮይኑ ክጸንሕ ስለ ዝኽእል ማለት እዩ። ሓደ ወዲ ኣዳምሲ ናብ ዓቕሚ ኣዳምነት ተበጺሑስ ክንደይ ዝኣክል ግዜ ብዘይ ጓል ክጸንሕ ይኽእል? It depends. It depends, it depends. ቁጽር ባጎ ድሕር ክስልስተ? It depends ማለት ከከም ሰቡ ከከም ኩነታቱስ ይፈላለ እዩ ማለት እዩ። እሺ እሞ፣ ገብረ ህይወትሲ ንክንደይ ዓማውትስ ክጸንሕ ይኽእል ብዘይ ችክ? ማለት ከመይ ዲፐንደንት ክኾን ይኽእል? ኣቲ መዓርተ ይስሓቕ ዶ? ኣነ ዘስሕቕ ኣይኮነን። ጨኒቕኒ እኮ ዛረብክን ዘሎ ኣይስሓቕን። ዋ፣ ገሪምኒ እኮ እዩ ቤቲ። እዚ ዘብክየኪ ነይሩ። እዚ እኮ ኣነ ኮይነ፣ እዚ እኮ ኣነ ኮይነ መዓርተ ነጸላ ገሊጸ እኮ ክህበኪ ዝግበኒ። ወይለይ፣ እንታይ ትብል ኣላ እዚኣ? 9 ዓመት እኮ ኢና ባሕሪ ጽሒና ብዘይ ምንም፣ What? 9 years? Oh my gosh. Oh my gosh, what? I can't believe this. ዘይብለብ ኮይኑ መጽእ። መጽእ ማዕረተይ ክገርመኪ ከኣ። እዞም 9 ዓመት ከመይ ይመስለኪ ማዕረተይ? 9 ወርሒ ምዛ ክንረአ። ምዛ ክንረአ 9 ወርሒ። 9 ወርሒ ምዛ ሰላምታ። እዛ ሰላምታ 9 ወርሒ ወሲዳትኒ። 9 ወርሒ ገዛ ኣትየ ቡና ከፍልሕ። 9 ወርሒ ከፋንወኒ። 9 ወርሒ ከፋንዎ። 9 ወርሒ ክንጨቃጨቅ። 9 ወርሒ፣ 9 ወርሒ፣ 9 ዓመት። እንታይ ደኣ እዩ እዚ ምክንያቱ? ዋ፣ ምክንያቱ ደኣ እዚ ፍሉጥ እንዲቲ መዓርተይ፣ ኣነ ወዲ እያ፣ ቆልዓ 90 ዓመት ክወልድ ይኽእል እየ፣ ገለ ገለ ይብል። ኣነ ሕዚ እንድሕር ውልድ ዘይብለስ ተሃገብረለይ እሞ ድሓር ጸረብ ደፍ ኣፋን ሕብረት። ክንደይ ድኪ ጌርኪ ቤቲ? እንታይ? ዕድመ። ይርስ ወዲ ድኽም። ሓፍተይ ዕጻፍ ባን ገለ ገለ ደማሚርካስ፣ ኣትሊስት ዝመጽእ ዘሎ ሸንዳስ 21 ንግብረ ዶ? ያ፣ እንታይ ደኣ ኮንኪ ቤቲ? ኣጓላት ኮይና ምሳኺ እኒኤና። እንታይ እሞ ኣጓላት ኣለኽን ምሳይስ ኩላ ሙሉ ዘርግሐ ክነግርክ ዝጎድል ጉድ ኢለ፣ እዚ ዝራዩ ዝራዩ። እስኹም እኮ ፍቅር ዝርግሕ ትለኹም ትፈልጣ ማዕረተይ ግድን ስለ ተፋለጥና ሻ ስለሰነ ክዝመኻክና ግድን ይኮነ 32 ዓመት ክስታይ ንምንታይ ዕድመ ተሃብኢ? ኣይግባእን። ንሕማቅ ግዜ ኮነ ነቲ በዓል እዚ። ባዕልኻ ዘይተሓብእ ትመስል ቶሽታሽ። ዋ፣ ኖ፣ ኣነ ኣይሃብእን። ንምንታይ ኢለ ይሃብእ? ኣብ ዓድና እኮ እቲ መዓሪተየ ልዕሊ ጸባይኪ ዕድመ ክኡ ዘመርዕወኪ። ዋ፣ 30 ተሓሊፋትኪ። የብኽን ብያ ክግበረለይ ዓክሪ የለን ግበሪ ባንድ ገለ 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 ዝበሃል ኔቨር ኤቨር ሓማት ክህልወኒ ንዕልቲ ክትህልወኒ ዝበሃል ነገር ሕልሚ ኮይኑ ይተርፍ። ሕልሚ መዓልቲ ናብ መርዓ እኳ ትኸድሲ ምስ እድር ክሕውስልኪ በሊዕኺ ኣመዝጊብኪ ክትወፅእ 30 ተገይርኪ። ቻው፣ በቃ ቻው። ስፈኽና ስፈኽ ኣብዛ ገዛኺ ወይ ከዓ ቆናኒት ትኾንና ቆናኒት ገዛኺ። እዚ ጌጋ እዩ ቤቴ፣ ዕድመ ቁፅሪ እዩ። ዋት ስልኪ ቁፅሪ ከይብኩ ማዕረተየ እንታይ ይጉድ ኣሎ? ኣረ ስልኩም ዘይትውዋ ኣረ ተዘረኩ ድሕሪት 30 ተገይርኩስ ኢናፍ ኦፍ ኢናፍ ዘይጀር ኣትኸውን ይረከ ኣለኹ የለን ነገር ወሪ 30 ኮንከ 40 እኮ ይገድፈኒ ግን እንታይ የለ መስለክሲ ማዕረቲ ኣነስ ጓለ ኮል ይደሊ ጫውጫ ከብዲ ከጥቡ ሓፃፃ ነገር ይደሊ ጨርቂ ቆልዓ ክጨንስ ይደሊ። እዚ እኮ እሞ ዘጨንቅ ኣይኮነን። ዋላ ጓል 40 ጓል 50 ኮይንኪ ክትወልዲ ትክእሊ። ተገድስኒ ቤታ ላይ ኣፋን ዕረታን ተብተብ ዝብልከ ሕዚ ክልብሉ ዘይብል ጓል 28 ዓመት ከለኹ። ኣቲ ቤቲ ናብ ማን ክረክብ 9 ዓመት ሙሉእ ምንም ነገር ዘይተፈጠረ። እንታይ እሞ ክፍጠር? ተዝፍጠር ደኣ ቆልዓ እንደመ ተፈጠረ እቲ ማዕሪ እንታይ። እሺ ኣሕዋት ኣውሳይዱና ኣሎ ለይተሸለምኩ ኢለ በኽየ ነይረ። ጓል ማሚ ክሽለም ኢለ ሒዘያ ከይደማ በሊፃኒ በኺ ምናምና ቁልዕነት እዩ ይቅርታ ክብሎም ይደሊ በዚ ኣጋጣሚ። ውልደትኪ ዕቤትኪ። ኦኬ፣ እሺ። እወ፣ ኣብ ከተማ ፋፂ ወረዳ ጉሎ መሓዳ ኣብኡ ተወሊደ፣ ኣብኡ ዓብየ፣ እስካብ 11 ክፍሊ ኣብኡ ተማሂረ። ብድሕሪ እዚ ኩነታት ፋፂ ናብ ዛላምበሳ ከባቢ ሓቀይ? እወ፣ እወ፣ ኣብኡ ዓብየና። ወለደይ እውን ኣብኡ እዮም ዘለዉ ሕዚ። ኣነ ዓባይ ሓፍተይ ኣብዚ ነይራ፣ ናብዚ መፅየ። 12 ክፍሊ ኣብዚ እየ ተማሂረ። ማለት እዚ ኩነታትስ ኣብዚ እየ ነይረ። ፍርቁ ኣብ ፋፂ፣ ፍርቁ ኣብዚ እና ብቻ ግን እዚ ነገራት ካብ ዝስተኻኸል ኣብዚ 12 ወዲኤ። ካብኡ ኣብ ጎና ጎኒ ኣብዚ ውድድር መኣዲ ሚድያ ኣብኡ ምስ እነ ክብሮም ናገርም። እው፣ ኣብ መኣዲ ሚድያ ተወዳዳሪት ነይረና። ካብኡ እስካዕ ቶፕ ፋይቭ መፅየ። ቶፕ ፋይቭ ሓምሻይ ኮይነ ተዓዊተ ማለት እዩ። መጨረሻ ላይ። ካብኡ ሕዚ ምስ መን ዛገርም ትነብሪ ኣብዚ? ሕዚ በይነይ እየ ዘለኹ። ሓደ ዓመት ገይረ እኒአኹ በይነይ ካብ ዝኾን። ሕዚ በይንኺ ክትነብሪ? እወ። ኣላይ ሓፍተይ ከደ ስሕት እናበልኩ እምበር ከምዚ ንበይነይ ግን በይነይ እየ ዘለኹ ሕዚ። ሜሪ? ኣነ እኳ ዓዲግራት እየ ተወሊደ። ዓዲግራት እየ ተወሊደ። ማዘር ፊልድ ስለ ትወፅእ ምስ ማዘርና ዘርኩ ትግራይ ሙሉእ ዓብየና። ስልካ ብሓፂሩ ትግራዊት እየ። ኣብቲ ዘረባይ ንባዕሉስ ትግርኛ ሓደስ ኣይዛረብ እዩ። ሕውስዋስ እዩ። ናይ ኩሉ ከባቢ ኢኺ። ናይ ኩሉ ከባቢ ሽረ፣ ኣክሱም። ከም በረኸት ማለት። ኣነ እኮ ከምኡ እየ። እሳሎም እያ። እዋ። ማሚ ፊልድ ስለ ትወፅእ ምስኣ ሒዛኒ ስለ ትዘር ኣብዚ ካብኡ ኣብ መቐለ እየ ዝነብር ምስ ቤተሰብ። እዋ። ተማሂረ ኣርት ኣብ ጭሮ ኣቦጊዳ ኣብኡ እንተለኹ ብጣዕሚ እየ ለመስግኖም በሪ ናይ ኣርት ስለ ዝኸፈቱለይ። ካብኡ ንቢንያም። እወ፣ ንቢንያም ሲምባ መርሃዊ ማለት እዩ ኣርቲስት። ካብኡ በቃ ሲመስል ለይተሸለምኩ ኢለ በኽየ ነይረ ምናምን። ኣበይ? እናተማሃርና ጭሮ ኣቦጊዳና። እዋ። ቲያትር ጎበዝ እየ። በተለይ ሞኖሎግ፣ እዋ። ሞኖሎግ ንበይነይ ብጣዕሚ እየ ዝኣምን። ጎበዝ እየ እና በሊፃኒ ሓንቲ ጓል ማሚ ክሽለም ኢለ ሒዘያ ከይደማ። እዋ። በሊፃኒ በኺ ምናምንና ቁልዕነት እዩ ይቅርታ ክብሎም ይደሊ በዚ ኣጋጣሚ። ለይተሸለምካ ኢልካ ኣይብከይ። ዕድመኺ ክንደይ እዩ? ኣነ ብዘይ ምሕሻይ 23። እዋ፣ ጓል ኣንስተይቲ ዕድመኣ ክትሕተት ተላ ኣይትፈቱን ይበሃል። እሺ። ኣርቲስት ግን ዕድመኡ ንምንታይ ግን ቤት ኣይሕባእን። ከባድ እዩ። ጽቡቕ ጅማሮ እዩ፣ ጽቡቕ ጅማሮ እዩ። ኣርቲስታት ኣሕዋትና ጀሚሮም ዘለዋ ማለት ዕድመ ብሓቂ ተው ገቢልካ ምዝራብ ጽቡቕ እዩ። ቤቲ በዓል ገለመለ ኣብ 20፣ 21 እየን ደሪቐን ዘለዋ። እሺ ኣሕዋት፣ እስካሁን ምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ክወስደኩም እስኪ ብዝርዝር ንጀምር። እሺ ኣሕዋት፣ ኣውሳይዶና ኣሎ፣ በይዛኽን ፎቶ ቪድዮ ኣይትልኣኻ። ኣናዘር ትዕዝብቲ ማለት እዩ። ፕሊስ፣ በተለይ ኣጓላት ማለት እዩ፣ እዚ ቪድዮ እዚ ላኩለን ኣሕዋትክን ንክበፅሕ ሼር ፖስት ላበልክና። ኣብዚ ምስሊ እትሪእዋ ኣለኹም ሓፍትና ዓርሳ ኣጥፊኣና፣ ዓርሳ ለጥፊኣትሉ ምኽንያት ለለ ዓርካ ናያ ፎቶ ወይ ቪድዮ ኣብ ሚድያ ክዝርግሖ እየ ኢሉ ስለ ለፈራርሓ እዩና። ሓደ ነገር ክትፈልጦ ልግበአክን ማለት እዩ። ዝኾነ ኮይኑ ድዩ ኣይምለስ፣ ሲጀመር ካብ ዓርስኻ ላዕበይካ ምንም ነገር የለይ። ኣቶም ሃምስ ትገብሩ ኣወዳት ግን መሕሰቢኹም ልውሓጥኹም ናብ መጨረሻ ልወረድኹም ብስሩ ሃመ ገይረን እየን ምሳኹም ላነብራ ነይረን ፈጣሪ ይፈልጦና። ፕሊስ በተለይ ማለት እዩ ኣጓላት እዚ ቪድዮ እዚ ናብ ኩለን ኣሕዋትኽን ልክበፅሕ ሼር ፖስት ላበልኽንና ዓርክኺ ወይ ቦይፍሬንድኺ ማለት እዩ ኮይኑ ናራቆት ቪድዮ ወይ ፎቶ ምናምን ለኣኽለይ ገለ ትብለኪ ተሎ ማለት እዩ። ኢማጅን ዝኾነ እንታይ ተሓድገኒ ወይ ለለ ሃምዚ ተገይራትኒ እዚ ክገብር ኣየ ምናምን ኢሉ እዚ ቪድዮ ስኢሉ ኣቕምጦና። ሃምዚ ተሓስብዮ ኣይኮነ ሓስብዮ እሞ ኣይበሎ እሞ ሞባይልና ኮፍ ኣቢልና ንኸድ ኢና፣ ልዕኽትና ንሆም ኢና ምናምን። ሶ በይዛኽን ምንም ነገር ይትለኣኽ። ጀስት ይፈርድ ኣለኹ ወይ ምናምን ገለ ይኾነ። ናብ ካልኦት ኣሕዋተይ ልክ ይቐፅል እዩና። በተለይ ሓደ ሓደ ጓላት እኒአኽን ማለት እዩ። ጠውቆ መወዳት ብጣዕሚ ግርም ኢለን። ልቢ የብሎም፣ ርእሲ የብሎም። በይዛኽን ኣይትለኣኻ፣ ኣይትለኣኻ። እሺ ኣሕዋት፣ ቪድዮ ምስ ሰማዕናዮ እዩ ማለት ሓቂ እዩ። ዝሓውና ተዛረቦ ነገር ትኽክል እዩ። ዝሓፍትና ከምኡ ቪድዮ ሒዝላ ነይሩ ክዝርግሖ ኢሉ ምስ ኣፈራርሓ ንባዕላ ኣጥፊኣ። ማለት ከቢድ እዩ፣ ብሰላም ክትፈላለ ዘይትኽእል ዓይነት እዩ ኮይኑ ዘሎ። ብፍላይ ድማ ኣብዚ ዓድና ሲ ብሓደ ነይሮም ተተፈላለዮምስ ዝኾነ ንዝኾነ ነገር እዮም ዝጋባብሩ። እዚ ብጣዕሚ እዩ ደባሪ። ካብ ምቕፃል ኣዋልድ ኣሕዋትና ቪድዮ ይትለኣኻ ዋላ ቀርፀክን ግዛዕ ኣይኾን እዩ። በቃ ሕማቕ እዩ ማለት ዜር ዜር መወዳእታ ወሲ ፅቡቕ ስለ ዘይኮን ፍቓደኛ ተዘይትኾን ኣይምረፅ። ጠኒሳ ከም ዘላ ናብ ምውላድ እውን ተቃሪባ ከም ዘላ ዘመላኽት ፎቶ ለቂቓ ከም ዝነበረት ዝዝንጋዕ ኣይኮነን። በዓል ዋና ናይቲ ጥንሲ፣ በዓል ዋና ናይቲ ኣብ ከብዳ ዘሎ ህፃን እውን ድምፃዊ ኤፍሬም ኣማረ ምዃኑ እውን ብግልፂ ገይራ ዝሓበረት ኮይና፣ ንዚ እውን ኣብቲ ቅነ ንሱ ኣስዒቡ እውን ኣርቲስት ፍርያት የማነን ከምኡ እውን ድምፃዊ ኤፍሬም ኣማረ እውን ጎንፂ ፈጢሮም ስለ ዝነበሩ፣ ማለት እውን ምፍልላይ ዝዓይነቱ ተፈጢሩ ኣብ መንጎኦም ስለ ዝነበረ፣ ነቲ በዓል ዋናን ጥንስን ከምኡ እውን ናብቲ ሕሉፍ ፍቕርና እውን ተመሊስና ኣለና ብዝብል መልክዕ ዝሓዘ ግን ኣብቲ ዝለቀቐቶ ምስሊ ድማ ንሳን ከምኡ እውን ምስ ኤፍሬም ኣማረ ኮይኖም ጽቡቕ ህያብ ካብ ፈጣሪ ንጽበ ኣለና ዝብል መልእኽቲ ዘመሓላለፉ ኮይኖም፣ እቲ ኣብ ልዕሊ ክልቲኦም ተፈጢሩ ዝነበረ ጎንፂ እውን ብቕልጡፍ ክፍታሕ ከም ዝኸኣለ እዩ ዝግለጽ። ዋላ እውን ኣብቲ ሽዑ ሰዓት እውን እቲ ጎንፂ ናብ ካሊእ ክሰጋገር ምዃኑ ብሰፊሑ ይግለጽ ዋላ እንተነበረ፣ ግን ድማ ብቕልጡፍ ክፈትሕዎ ክኣልይዎ ከም ዝኸኣሉ እዩ ዝሕበር። እቲ መጓነፂኦም ድማ ዓብዪ ከም ዝነበረ ዝተዓዘብናዮ ኮይና፣ ማለት እውን ካብቲ ናይ ኢንስታግራም ኣካውንታ፣ ካብቲ ናይ ፌስቡክ ኣካውንታ ናይ ኤፍሬም ኣማረ ዝተለዓለቶም ስእልታት ድሕሪ ምጥፋኣ፣ ከምኡ ብተመሳሳሊ እውን ድምፃዊ ኤፍሬም ኣማረ እውን ኣብ ናይ ፍቕራዊ ሰዓት ዝተለዓልዎ ስእልታት ብምድምሳሱ ኣስዒቡ እውን እዞም ክልተ ኣዝና ነኽብሮም ስነ ጥበባውያን ድማ ከም ዝተጓነፁ ያረድእ ነይሩ። ኮይኑ ግን እቲ ፍልልዮም ድማ ብቕልጡፍ ናብ ናይ ሕሉፍ ፍቕሮም ክምለሱ ከም ዝኸኣሉ ኢና ተዓዚብና ዘለና። ስቲል እስካብ ሕጂ እውን ኣብ ናይ ኣርቲስት ፍርያት የማነ ናይ ኢንስታግራም ገጻ ኣቲና እንተ ተዓዚብናዮ እውን ኣብቲ ኣብ ናይ ፍቕራዊ ዝነበርሉ ሰዓታት እውን ዝተለዓልዎ ስእልታት እንዳለ ተደምሲሱ ወይ እውን ድሊት ኮይኑ ከም ዘለና ንርድኦ ዘለና። ከምኡ እውን ብተመሳሳሊ ኣብ ናይ ድምፃዊ ኤፍሬም ኣማረ ኣብ ፍቕራዊ ዝነበርሉ ሰዓት ዝተለዓልዎ ስእልታትን ቪድዮታት እውን እስካብ ሕጂ እውን ብዕሊ ተደምሲሱ ከም ዘለና ንዕዘብ ዘለና። በዚ ኣቢሉ እውን ብዙሕ ሰብ ተፈላልዮም ከም ዝነበሩ ይግለጽ ነይሩ። ምኽንያቱ እውን ብቶም ናይ ኣምሓራ ሚድያ ብሰፊሑ ይግለጽ ነይሩ። ዕጥቂ ስንቂ ኦልሬዲ ካብ ባዕሉ ካብ ፌደራል መንግስቲ እዩ። ብጣዕሚ ገርመካ፣ እንታ በዚ ኣብዚ ሚድያ ከውፅኦ ለሊ ግን ፌደራል መንግስቲ ናይ ትግራይ ሓይሊ ሰላም ዝሓራ መሬት ተባሂሉ ዝፅዋዕ ሰራዊት 4.4 ቢልዮን ቅርሺ ክሳብ ኸዚ የለካ ኣለኹ። ክሳብ እዛ ኣነ ዝፀናሕኸዋ 4.4 ቢልዮን ወፃእ ገይሩስ ካብኡ ከእንግዲህ በኋላ ይሄ ሰራዊት ውጤት የለውም ዝብል ግምገማ ተገምጊሙ ብመከላከያ። ምክንያቱ ክንዲ ዝለኣክል ቅርሺ ወፃእ ገይረሉስ ውፅኢት ለየምፅእ ዝዓይነቱ ግምጋም ተገምጊሙ ንግዚኡ ጠጠው ኢሉ እኒኦ ኸዚ። ምክንያቱ ስራሕ መካየዲ ላፍቶም ናይ ኮር መራሕቲ ዝበሃላ ቅርሺ እውን ኸዚ እስካብ ኸዚ ዝበፅሓ ይመስለኒ። ውሒደን እስካዕ ፍርቂ ነገራት ክወሃብ እዩ እናተባሃለ ነይሩ። ኣጋጣሚ እስካብ ዝመፃኹ ሂቦምዎም ክኾኑ ይኽእሉ እዮም። ኦልሬዲ ግን ኣብቲ ናይ ስራሕ መካየድታት ኩሉ ነገር ካብቲ ፌደራል መንግስቲ ያው ዝረአ ነገር እዩ። እቲ ስቃጥላት ብስኩት እዩ፣ እቲ ምግቢ ካብኡ እዩ፣ እቲ በጀት እውን ካብኡ እዩ። ካሊእ መተኣታተዊ ንብሎ እዚ ንብሎ ቅርሺ የለይ። ካብ ኣጋጣሚ ሓደ ሓደ ግዜ ስኢሉ ካልእ ፕሮፓጋንዳ ክበሃል ካብ ትግራይ ሃፋት ምግዛዕ ሰብሲብና ቅርሺ ዝበሃል ጌጋ እዩ። ብስርካ ትግራይ ልመፀና ኣቑሑ የለ፣ ልመፀና ቅርሺ ለለ ይመስለኒ። ኣነ እስካብ እዚ ምስ ለለኒ መስረጃ ንዓለይ ማለት እዩ። የለይ፣ እዚ ዝበሃል ቅርሺ ልህብ ግዛዕ የለይ። ኦልሬዲ እታ ሙሉእ እቲ በጀት፣ እታ ሙሉእ እቲ ቅርሺ ካብ ፌደራል መንግስቲ ኣብ ወርሒ ወርሒ ጀነራል ዘውዱ እኒኣ ፋይናንስ እያ ትኸይድ ላብኡ ላብ እቶም መከላከያ ምስ ጀነራል ፃድቃን ኮይኖም ብሓደ ኩሎም ይነጋገሩ። ወርሓዊ መሃያ ሒዞም ይመፁ፣ ይብተን። ከምኡ ላግበርካ ወርሒ ወርሒ። ኸዚ ግን ላብ ሕቶ ኣትዩ እኒኦ። ምስቲ ውፅኢት ለይብሉ ኮይኑ እቲ ሰራዊት እውን ንሳቶም እውን ካሊእ ዕላማ እዮም ጀሚሮም። እቲ ቢዝነሶም ምስ ኣጫወቱ ላብ ካሊእ ላብ ካሊእ ምስ በሉ እቲ ሰራዊት ከዓ መረረት ምስ ጀመረ፣ ምምፃእ እውን ምስ ኣቋረፀ እቲኣቶም እውን ኸዚ ላብ ናይ ትግራይ ሓይሊ ሰላም ላብ ሓራ መሬት ዝወረዱ ሰራዊት ኣብሶሉትሊ ጠጠው ኢሉ። ኣብዛ ሰለስተ ሰሙን እዚኣ በተለይ ማንም እዚ ዝበሃል ሓደ ሰብ ዝወረደ የለይ ሓይሊ። ዋላ ሰበር ኢልካ ኣትዩ እዩ ግዛዕ ትብል ኢኻ፣ ግን የለይ፣ ጠጠው ኢሉ እዩ። ካብ ትግራይ ልታሕቲ ዝወርድ የለይ። ኦልሬዲ ኸዚ ካብኡ ላብዚ ልመፅእ ግን ጀሚሩ እኒኦ ማለት እዩ። ስለዚ እቲ ኦልሬዲ ግን እቲ እታወት ካብ ማእኸላይ መንግስቲ እዩ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ሰባት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ምችኹም።